ቀረብ ጸዓት ኣብ መስርሕ ምርግጋጽ ቁጠባዊ ሓርነት ወሳኒ እዩ። ዘላቕነት ናይ ጸዓት ብምዕሩይ ንምርግጋጽ ድማ መንግስቲ ኤርትራ ልዑል ኣተኩሮ ሂቡ ካብ ዝነጥፈሉ ዘሎ ዕማም እዩ። ከም መርኣያ ናይዚ ኣብ ንኡስ ዞባታት ተሰነይን ጎሉጅን ተጠቀምቲ ናይ 24 ሰዓታት ኣገልግሎት ኤሌክትሪሲቲ ክኾና በቒዐን ኣለዋ። ወኪል ኤሪና ኣማኑኤል ተስፋይ ንዘዳለዎ ጸብጻብ ፍሮይኒ ፍጹም ክተቕርቦ እያ። ኣብ ምዕራባዊ ዞባ ሃገርና ዝካየድ ዘሎ መደባት ልምዓት ብዝለዓለ ንምድራኽ፣ ኣብቲ ከባቢ ቀረብ ጸዓት ንምውሓስ ክካየድ ዝጸንሐ ስራሓት ብምዝዛሙ፣ ከተማታት ተሰነይን ጎልጅን ኣብቲ ከባቢ ዝሰላሰሉ ዘለዉ ልምዓታዊ ፕሮጀክታትን ተጠቀምቲ ናይ 24 ሰዓታት ኣገልግሎት ኤሌክትሪሲቲ ኮይኖም። ሓላፊ ኮርፖሬሽን ጥሪትን ዘራእትን ኤርትራ ኣቶ ክብረኣብ ኣብርሃም ንኤሪና ኣብ ዝሃቦ ሓበሬታ፣ ጠለብ ጸዓት ብምዕባዩ ኣቐዲመን ኣብ ኣለቡ ዝተተኽላ ጀነሬተራት ከምቲ ዝድለ ከድምዓ ስለ ዘይከኣላ፣ መንግስቲ ብገዚፍ ወጻኢታት ሓደስቲ ዓበይቲ ጀነሬተራት ከም ዘተኣታተወን ኣብ ምምሕዳር ከባቢ ፋንኮ ከም ዝተኸለን ብምግላጽ፣ እቲ ስራሕ ብምትሕብባር መሻርኽቲ ኣብ ሓጺር ግዜ ከም እተዓመ ኣብሪሁ። ኤሌክትሪክ ኢልና ክንዛረብ ተኾይንናስ እንታይ እዩ? ኤሌክትሪክ ኩሉ እዩ። ምስ ናህሪ ዋጋታት ክረአ ከሎ ቀሊል ኣይኮነን ወጻኢ ተገይሩ ዘሎ። በዚ መሰረት እዚ ናይ ተሰነ ካብቲ ቀንዲ ናይ ልምዓት ቦታታት ምስ ምዃኑ መንግስቲ 24 ሰዓት ኣገልግሎት ከም ዝረክብ ገይርዎ ኣሎ። መንግስቲ ኣብ ምዕራባዊ ዞባ ዘዋድዶ ዘሎ ሰፊሕ ናይ ኣግሮ ኢንዳስትሪ መደባት ንኽዕወት ምርግጋጽ ቀረብ ጸዓት መሰረታዊ ምዃኑን ቀዳምነት ተዋሂብዎ ከም እተተግበረን ዘመልከተ ኣቶ ክብረኣብ፣ ኣብቲ ከባቢ ዝርከባ ገጠራትን ሓውሲ ከተማታትን እውን ተጠቀምቲ ንምግባረን እቲ ስራሕ ቀጻሊ ምዃኑ ብምግላጽ፣ 80 ሚእታዊት ናይቲ ስራሕ ብውሽጣዊ ዓቕሚ መንእሰያት ኣባላት ህዝባዊ ኣገልግሎት ቴክኒክ ዞባ ጋሽ ባርካ ምዕማሙ፣ ፍረ ናይቲ ኣብ መንእሰያት ዝግበር ዘሎ ወፍሪ ከም ዝኾነ ኣረዲኡ። መበገሲ ንኡስ ዞባ ተሰነ ደኣ ንውሰዶ እምበር፣ ክሳብ ኦም ሓጀር ክበጽሕ እዩ፣ ክሳብ ሃይኮታ ክበጽሕ እዩ። እዚ ናይ መወዳእታ መደቡ እንታይ እንድሕር ኢልካ፣ ምስተን ካልኦት ንኡሳን ዞባታት ዝዳሎ ዘሎ ኣተኣሳሲርካ፣ ኣብዚ ናይ ልምዓት ዞባታት መሰረታዊ ናይ ጸዓት ሽግር ከም ዘይህሉ ንምግባር እዩ ዝስራሕ ዘሎ። ካብ ተጠቀምቲ ወናኒ ትካል ኣቶ ኣንጎሶም ወልደማርያምን ኣካያዲ ስራሕ ቤት ሕብስቲ መንእሰይ ሃይለ ወልዱን ኣብ ዝሃብዎ ሓበሬታ፣ ምውሓስ ቀረብ ጸዓት ልዑል ቁጠባዊ ረብሓ ከም ዘለዎ ብምጥቃስ፣ ንጥፈታቶም ከስፍሑን ንዓማዊል ከዕግቡን ከም ዝጽዕሩ ኣረጋጊጾም። ኤሌክትሪክ ህይወት እዩ። ካልኣይ ንኹሉ ህዝቢ ስራሕ ዝፈጥር ኮይኑ፣ ዝያዳ ስራሕ ምስዚ ናትና ከኣ ዝያዳ ጥቕሚ ዘለና ኮይንና፣ ቅድሚ ሕጂ ንኸስሮ ዝነበርና ክሳራታት ብቐሊሉ፣ ማለት ብውሑድ ገንዘብ ሕጂ ከም ንነብር ዘለና ስርድእ። ማለት ሕጂ እንድሕር ርኢኻዮ፣ በዓል ፋጉሮ ሰሪሑ ርሂጹ መጸካ ሰቲ ካባኻ። ካልእ ካልእ በዓል ፎርኖ ይኹን ባኒ ክሸይጥ ትሪኦ። ቅድሚ ሕጂ ዋጋታት ሲ ኣብ ንግሆ ንግሆ ይድውስኽ ነይሩ ናይ ባኒ። ሕጂ ግን ምስዚ ናይዚ ኤሌክትሪክ መጽእ ዘሎስ ክንክየ ዝብል ኣነ። ወናኒ ውጽኢት ሓጺን ኣቶ ኣፈወርቂ ጎይትኦምን ኣቶ መሓመድ ኑር መሓመድ ሙሳን ብወገኖም፣ ብተነጸል ብጀነሬተራት ክካየድ ዝጸንሐ ስራሕ በዳሂ ምንባሩ ብምሕባር፣ እዚ ተረጋጊጹ ዘሎ ቀረብ ጸዓት ግን ኣብ ዕቤት ትካላትን ዕቤት እታ ከተማን ዓቢ ለውጢ ከምጽእ ምዃኑ ዘለዎም ጽኑዕ እምነት ገሊጾም። ኤሌክትሪክ ሓፈሻዊ ፍታሕ ተገይሩልና፣ ብፍላይ ቅድሚ እዚ ኤሌክትሪክ ምምጽኡ ዝነበረ ጸገማት ብዙሕ ምትሕልላኻት ነይሩና። እቶም ንግሆን ምሸትን ነዚ ክውን ንኽገብሩ ኢሎም ላዕልን ታሕትን ዝብሉ ዝነበሩ ብጣዕሚ እየ ዘመስግኖም። ንሪኦ ኣለና ኸዓ ተሰነይ ዳርጋ ዋላ ናይ ምሸት ከማን ኣብ ጸሓይ ተቐይራ ኣላ። ጎደናታታ ኩሉ ተወሊዑ ማለት እዩ። ካብዚ ንላዕሊ ምስክር የለን። ሓላፊ ኮርፖሬሽን ጥሪትን ዘራእትን ኤርትራ ኣቶ ክብረኣብ ኣብርሃም ኣብ መወዳእታ፣ ካብ ነዳዲ ዝምንጩ ጸዓት ብዋጋ ኣዝዩ ክቡር ብምዃኑ፣ ህዝቢ ውሕሉል ኣጠቓቕማ ከዘውትር ተላብዮም።